ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓዱሽን መዘራርስን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ድንበራት ምግዓዝ ስዒቡ ዓብዪ ፍርሒ ተፈጢሩ ኣሎ ኣብ ትግራይ። እቲ ሰብ ሻቕሎት ኣትይዎ ኣሎ። ንባዕላ መሊሱ ዝትኩሰላ ዘሎ ውላዳ ኮይንዋ ጨኒቕዎም ከም ዘለዉ ወለዲ ይርዳእኒ። ጓለይ ተሰዊኣ ከላ ጓልካ ኣላማጣ ሻሂ ትሽቅጥ ኣላ ኢልካ ጠጠው ኢልካ ምስ ህዝብኻ ዝተዛረብካኒ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ደማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማንያትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ኣብዚ ማሕበራዊ ሚድያ ሓደሽቲ ዘሎ ሓበሬታታት ብሓደ ኮይና ክንርኢ ኣብ ቦታና ተረኺብና መፂና ኣለና። ቅድመ ቪድዮና ምሳና ግን ነሻ ነዛ ሓደሽቲ ዲኹም እንታይ ትፅበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ቪድዮ እዚኣ ከጅመረኩም። ላዕለዎት መራሕቲ ናብ ኣዲስ ኣበባ ከይዶም። ሰለስተ ነበር ላዕለዎት መሪሕነት ሰራዊት ዝነበሩ ጀነራል ጉዕሽ ገብረ፣ ጀነራል ከበደ ፈቃዱን ኮነሬል ንጉስ ወለጋን ሎሚ 12 ለካቲት ኣዲስ ኣበባ ከም ዝኣተዉ ተረጋጊጹ ኣሎ። እቶም ጀነራላት ኣብ ጉዳይ መገሾም ኣድሂቦም ዛኪድ ዝበልዎ ነገር የለን። ስሕተት እዩ። ንደቂ 80 90 ዓመት መራሕቲ ህወሓት ኢሉ ዝስዋእ ወዲ 18 ዓመት፣ ወዲ 20 ዓመት እንተሃልዩ ዝዓሻ እዩ፣ ኣይገብሮን እዩ። ህዝቢ ትግራይ እውን ከምታ ዝበልኩካ ሰላም እዩ ዝደሊ። ምስ መን ኢና ክንዋጋእ? ምስ መን ኢና እስቲ? ምስ ኣምሓራ ኢና ክንዋጋእ? ምስ ኦሮሞ ዲና ክንዋጋእ? እንታይ እዩ ዘባእሰና? ንምንታይ ኢና ንዋጋእ? ኣበየናይ ብሄራዊ ጥቕሚ ኢና ተጋኒና? ኣበየናይ መንጢልና? ናትና ብሄራዊ ጥቕሚ ዝመንጠልና እኮ ናይ ባዕልና እዩ። ህወሓት እዮም እኮ ዝመንጠልና። ፍትሒ ከይንረክብ፣ ሰላም ከይንረክብ፣ ማዕርነት ከይንረክብ ዝገበሩና እኮ መራሕቲ ህወሓት እዮም። 30 ዓመት ኣምሓራ እዩ ድማ ሓዲርዋ ትግራይ። ኣዴታት ብመሬተን ዝበኽያ ዘለዋ ኣምሓራ እዩ መፂኡ መሓዲሩ። ላበይ ላብ ምኒልክ ፅግዕ ፅግዕ፣ ላበይ ላብ ሃይለ ስላሴ ፅግዕ ፅግዕ። ኣብ 30 ዓመት እስኪ ንሶም እንታይ ሰሪሖም? እንታይ ገይሮምላ እስኪ ንትግራይ? ንሶምን ዓሌቶምን ኣብ መቐለ G+20 ንላዕሊ ስለ ዝሰርሑ ትግራይ ሓሪፉላ ማለት ኣይኮነን። ኣየናይ ሓረስታይ ትግራይ እዩ እስኪ ብዘበናዊ ሕርሻ ዝሓረሰ? እስኪ ሓዛይ ብብዕራይ ኣይ ብኣድጊ እንዲ ዝሓርስ ዘሎ? ኣየናይ ሓረስታይ ትግራይ እቲ 30 ዓመት መብራህቲ ዘእተየሉ? ኣየናይ ሓረስታይ ትግራይ እዩ ኣብ ቀረባኡ ጥዕና ኬላ ዝሰርሐሉ? እዞም ሕቶታት እዚኦም ምምላስ ስለ ዝኣበዮም ዕድመ ልክዕ ኣብ ስልጣን ኮርቻ ንምንባይ ስለ ዝደልዩ ትግራዋይ ዘይሓቶ ሕቶ ናይ ትግራዋይ ሕቶ ኣምሲልካ ብምቕራብ ትግራዋይ ክደናገር ይገብሩ ኣለዉ። ሰላም ሰላም፣ ከመይ ኣለኹም? ንዝተወሰኑ መዓልታት ጥፍእ ኢልናኩም ነርና ብተደራራቢ ስራሕ ምኽንያት ማለት እዩ። ሕዚ መፂና ኣለና ዝተወሰነ ሓበሬታታት ናባኹም ንምባል። ሎም መዓልቲ የካቲት 11 እዩ። ከም ዝፍለጥ መበል 51 ዓመት ምጅማር ዝተወደበ ቃልሲ ህዝቢ ትግራይ ዝተጀመረሉ የካቲት 11 በዓል ንዝሓለፉ 50 ዓመታት ብድምቕ ዝበለ ኩነታት እናተኸበረ መፂኡ እዩ። ሎም ዓመት እውን ኣብ ዝተፈላለዩ ከባብታት ይኽበር ኣሎ። እንተኾነ ግን ከምቲ ዝሓለፉ 50 ዓመታት ብደሚቑ ኣይኮነን ዝኽበር ዘሎ። ብፍላይ ኣብ ከተማ መቐለ ኣብ ሓወልቲ ወይ ድማ ኣብ ስታዲየም ትግራይ ብድሙቕ ዝኽበር ዝነበረ እዚ በዓል እዚ ኣይተኸበረን፣ ብዝተፈላለዩ ምኽንያት ማለት እዩ። ኣብ ካልኦት ከባብታት ብርግፅ ኣብ ኣዳራሻት ተኸቢሩ እዩ። ኣብ ከተማ መቐለ ግን ከምዚ ደሚቕ ዓይነት ፕሮግራም ተገይሩ ህዝቢ ኣብ ዝተኣከበሉ ክኽበር ኣይከኣለን። እንተኾነ ግን እቲ በዓል ብዝተፈላለዩ ምኽንያት ዋላ እኳ ተተዘሓሓለ እቲ በዓል ይኽበር ኣሎ። ባንክታት ሎም መዓልቲ ዕፅዋት እየን። ናይ ፌዴራል ይኹን ናይ ክልል መስሪያ ቤታት እውን ተዓፅዩ ነቲ በዓል ይኽበር ኣሎ። ኣብያተ ትምህርቲ እውን ዕፅዋት እዮም ነይሮም ማለት እዩ። ስለዚ እንኳዕ ኣብፀሐኩም ክንብል ንየካቲት 11 በዓል፣ ምኽንያቱ ነቶም መጀመርቲ ፅሩይ ዕላማ ሒዞም ዝተሰውኡ ዝቆሰሉ ተጋደልቲ ኣቦታትና ስለ ዘለዉ ንዕኦም ነቶም ቃልሲ ዘራኸሱ ጥራሕ ብምርኣይ የካቲት 11 ምኽሓደ ይከኣልን። ስለዚ እንኳዕ ኣብፀሐኩም ክንብል። ካብኡ ኣብ ትግራይ ዘሎ ኩነታት ከምቲ ትፈልጥዎ ብፍላይ ሰራዊት ኢትዮጵያ ካብ መላእ እቲ ሃገር ናብ ድንበራት ምግዓዝ ስዒቡ ዓብዪ ፍርሒ ተፈጢሩ ኣሎ ኣብ ትግራይ። እቲ ሰብ ሻቕሎት ኣትይዎ ኣሎ። ዝተፈላለዩ ሚድያታት ከም ዝሕብርዎ፣ ከም ዝሰርሕዎ፣ ከም ዝዘራረብዎ እውን ይገልፁ ኣሎ። ኣልጀዚራ ብሰፊሑ ዝገለፆ ሓደ ዜና እናረእኹ ነይረ ሕዚ፣ ማለት ብጣዕሚ ፍርሒ፣ ርግፀኛ ዘይምዃን፣ ንሞት፣ ማለት ሞት ብቐረባኻ ከም ዝኾነ ምርኣይ ዝመስሉ እዮም ኣብ ትግራይ ዘለዉ። ብፍላይ ሓዱሽ ኲናት ከይኽፈት ህዝቢ ኣብ ዝለዓለ ፍርሒ እዩ ዘሎ ዝብል ሓደ ሓበሬታ ብነዊሕ ኣውፂኡ ኣሎ። ነበርቲ ካብ ኩሉ ከባብታት ትግራይ ኣዘራሪቡ ማለት እዩ። ካብ ሑመራ ዝመፁ ተፈናቐልቲ፣ ካልኦት ዘለዉ ወገናት ኣዘራሪቡ ዝሰርሖ ዜና ኣሎ። ዶቼ ቬለ እውን ትማሊ ናይ ሕጊ ምሁር ኣይተ ሙስጠፋ ዓብዱ እውን ኣእትዩ ዝተፈላለዩ ከምኡ ዓይነት ዜናታት ሰሪሑ ኣሎ። ስለዚ እቲ ስግኣት ከም ዘሎ እዩ። ኩለና ዝንሰግኦ ዘለና ሓደ ነገር እዩ። ብፍላይ ምስ ኢትዮጵያን ኤርትራን ዘሎ ምክራር፣ ካብኡ ድማ ንመራሕቲ ትግራይ ዘነፃፀረ ኲናት ክህሊ ይኽእል እዩ ዝብል እዩ እቲ ዜና እውን ዝገልፅ ዘሎ። ምናልባት ከም ናይ ውልቀ ትዕዝብቲ ትማሊ ፕሬዚደንት ኤርዶጋን ናብ ኢትዮጵያ ምምፅኦም ነቲ ኲናት የፍጥኖ ዶ ወይስ ይጎቶ ዝብል ነገር ብዙሓት ይከራኸሩ ኣለዉ። ሓደ ሓደ ደገፍቲ፣ ብፍላይ ናይቲ ፌደራል መንግስቲ ደገፍቲ፣ እቶም ናይ ቱርኪ ፕሬዚዳንት ማለት ብሓባርካ ንምስራሕ እዮም መፂኦም ገለ ዝብሉ ኣለዉ። እቶም ተቃወምቶም ግን ከምኡ ከም ዘይኮነ ስኢልካ ከም ካብቶም ፅሑፋት ካብቱ ቅድሚ ሕዚ ዝነበረ ባክግራውንድ ምርኣይ ዝከኣል ግን ኤርዶጋን ነቲ ኲናት ከጓትቱ እምበር ከፍጥኑ ክመፁ ከም ዘይኽእሉ እዮም። ከምቲ ትፈልጥዎ ንዩናይትድ ዓረብ ኤምሬትስ እዮም ክኸዱ ኢሎም ነይሮም። እቶም ሰብኣይ ሓሚሞም ስለ ዝተባሃለ፣ እቶም ናይ UAE ፕሬዚዳንት ማለት እዩ፣ ቢን ዛይድ ስለ ዝሓመሙ ሞይቶም ዝብሉ ፀብፃባት እውን እናወፁ ነይሮም። እንተኾነ ግን ኣብ ክትትል ሕክምና እዮም ዘለዉ። ክሳዕ ሕዚ ከም ዘይሞቱ እዮም እታ ዓዲ ተፍልጥ ዘላ። ስለዚ ምናልባት ናብኡ ዝገበርዎ ነበሩ ጉዕዞ እዮም ናብዚ ናብ ኢትዮጵያ እውን ገይሮም ዘለዉ። ስለዚ እቲ ሓዱሽ ግጭት ኣይንደልን ኣብ ቀርኒ ኣፍሪካ እዮም ኢሎም ዘለዉ። እቲ ትኽክለኛ ክኾን ዝኽእል እሱ እዩ። ሕዚ ብፍጥነት ክእቶ ዝደልዩ ኣይመስለንን። ከም ትፈልጥዎ ቱርኪ ድማ ከምተን ካልኦት ዓድታት ዘይኮነ ናይቲ ኲናት ቀያሪ ግደ ዘለዋ እያ። እተን ድሮናታ ኣብ ዝተፈላለዩ ኲናታት ኲናት ናይ ምቕያር ተንደንሲ ዘለወን እየን። ኣብ ኣርሜንያ፣ ኣዘርባጃንን ኣብ ናይ ትግራይ ኲናት እውን እተን ድሮን ከመይ ዓይነት ለውጢ ከም ዘምፅኣ ስለ ዝፍለጥ ንቱርኪ ሕቶ ጥሒስካ ዝኽየድ ኣይመስለንን። ምናልባት እዚ እዩ ዝብል ጥርጣረ ኣለኒ። ስለዚ ሓደ ንእሽተይ ነቲ ኲናት ከጓቶ ይኽእሉ እዩ ዝብል ነገር ምናልባት ብውልቀ ክናገር ይኽእል እየ። ምኽንያቱ UAE-ን ቱርኪን ኣብ ሓደ ኣሰላልፋ ዘለዋ ዓድታት እውን ኣይኮናን። ፅንሕ ዝበለ ታሪኽን ክትሪኦ ከለኻ እውን ብኣሲ ተፋተይቲ ኣይኮናን። ንኣብነት UAE እና ስዑድ ዓረብ ንኳታር ኣብ ቅድሚ 6 ዓመት ኣቢሉ ብሰማይን ብመሬትን ዕፅዋ ክገብራላ ከለዋ ምግቢ ዘእተየትላ ዓዲ እንተነበረት ቱርኪ እያ ነዘን ዓዲ ተቃዊማ ማለት እዩ። ስለዚ ባክግራውንድ ናዘን ዓድታት ብጣዕሚ ዝተቀራረበ ስለ ዘይነበረ በቲ UAE ትደልዮ ንክምርሑ ዝመፅኦ ይመስለኒ ነቶም ፕሬዚዳንትና። እዚ ንእሽተይ ከጓትቶ ይኽእል እዩ። ተዘየኑ ይሐልኩም ካልኦት ሓበሬታታት እውን ኣለዉ። ተጋሩ ከመይ ተኸፋፊልና ከም ዘለና ዘርኢ ሓደ ፅሑፍ፣ ክልተ ፅሑፍ እናረእኹ ነይረ። እቲ ሓደ ፅሑፍ ኣብ ኢትዮጵያን ኢንሳይት ብግርማይ ወልደ ዳዊት ዝተፅሓፈ እዩ። ወልደ ዳዊትን ኤላ ኣፅባሃን ዝተፅሓፈ ብክልተ ማለት እዩ። እቲ ሓደ ድማ ብዶክተር ሙልጌታ ገብረ እግዚኣብሔር ጫልቱን ኣሌክስ ዲዋልን ዝተፅሓፉ ክልተ ፅሑፋት እናረእኹ ነይረ። ክልቲኦም ክትዕ እዮም። ኩሎም ወገናት ኣብ ዲያስፖራ ዝርከቡ እዮም። ስለዚ ናይ ክልቲኦም ፅሑፍ ክትዕ እዩ እቲ ፅሑፍ ማለት እቲ ናይ ጫልቱ ወይ ድማ ዶክተር ሙልጌታ ፅሑፍ እንታይ እዩ ዝብል በቃ ስቕታ ኤሊት ትግራይ እዩ ዝወቅስ። ሰብ ሃፍቲ፣ ዓበይቲ ዓዲ፣ ሃይማኖት መራሕቲ ኣብ ኲናት ትግራይ ስቕታ እዮም መሪፆም፣ ስቕታ ዘይግብኦም እናሃለየ ዝብል ስፍሕ ዝበለ ወቐሳ ዘለዎ ንኤሊት ትግራይ። ሕዚ እውን ኣክት ክገብሩ ኣለዎም ወይ ድማ ስጉምቲ ክወስዱ ኣለዎም ኤሊት ትግራይ ዝብል እንትኾን፣ ንሕና ናይ ማንም ደገፍቲ ኣይኮናን። ኩሎም ህወሓት ደቅና ከጥፍዎም ከለዉ፣ ካብ ገዛ ክጉድጉድዎም ከለዉ፣ ወይ ከዓ ብፍቓዶም ትሕቲ ዕድመ ክኸዱ ከለዉ፣ ኩሎም እዮም ተቐቢሎም ኣጥፊኦምዎም ደቅና ምስ ገበታ ትምህርቶም። ሕዚ ግን ትማሊ ኣኸባ ተባሂሉ ክጉርጎር ከሎ ጠጠው ብል ማለት መጉልያ ኣይነበርናን። እንኳዕ ዘይምነበርና ተንነብር ግን ክንራኸብ ነርና ኢና። ንሕና ናይ ማንም ፓርቲ ደገፍቲ ኣይኮናን። ሓቂ ዝሓዘ ክመርሐና እዩ። ንምንታይ ካብ ቀበሌ ጀሚሩ እስካብ ኣደ 30 ብሙስና ተጨማሊቕኩም ዝመፀ ረድኤት ዝመፀ ጥቕማ ጥቕሚ ዓዲ ወንበር ዓዲ 30 ተደራራቢ እናተጠቐመ ሻዕብያ ክኣቱ ከሎ ግዜ ዝወፀ ሕሩጭ ንተጋዳላይ ኣብ ቀበሌ ዝነበረ ኣውፂኹም ዓዲልኩምዎ፣ ነንባዕልኹም ወሲድኩምዎ። እዞም ክልተ ሕልፍ ሓሊፍኩም ከዓኒ ንተጋዳላይ ንውቑዕ ብዕራይ ክንሓርድ ኢና ቅርሺ ኣዋፅኡ ኢልኩም ኣዋፂእኩም ሓሪድኩም። ኣብ ጅጅባኹም ስጋ ሒዝኩም ከድኩም ናይዞን መራሕቲ ናይ 02። ተመሊስኩም ከዓ እዞን መራሕቲ ኣኪብኩም ንተጋዳላይ ንውቕዕ ዝተባሃለ ኣብ ቀበሌ ኣኪብኩም ሓንቲ ሓንቲ እንጀራ ኣምፅኡ ኢልኩም ንጠርነፍቲ ኣብሊዕኹምዎ። እቲ ውቑዕ ተጋዳላይ ግን ኣይ እንዳበለ ምስ ቁስሉ ድሕሪ ኣርባዕተ መዓልቲ ፀብሒ ሰሪሕኹም ኣብፂሕኹምሉ። እዚ ብምሉኡ ንኸይወፀኩም ግን ኣኸባ ይገበር ተተባሃለ ኣይግበር እናበልኩም ትሽፍንዎ ኣለኹም። መላምል ደቅና ክንስእን ከለና ግን ኣበይ ኣለኹም ኣይበልኩምን። ብፍላይ ናተይ ማሽግ ወያናይ ጓለይ ተሰዊኣ ከላ ጓልካ ኣላማጣ ሻሂ ትሽቅጥላ ኢልካ ጠጠው ኢልካ ምስ ህዝብኻ ዝተዛረብካኒ። ድርብ ውላድ ካብ ገዛ ክስውኡ ከለዉ እስኻ ምንም ምሕደራ ኣይብልካን፣ ኣይተመሓድረናን። ሕጂ ከዓ እዚኣ ዞን 4 ጥራሕ እዩ ኣብዚኣ ተኣኪቡ ዘሎ። ማንም ዞን ኣይተኣከበን። ትማሊ ብመጉልያ ጠጠው በሉ ኢልካ ጠጠው ኣቢልካዮ ኢኻ ምስ መሓውርካ። እቲ ህዝቢ ተኮይኑ ገዛ ገዛ እንዳተጎሽጎሸ ናብ ኣኼባ ከይትወፁ ተባሂሉ ንምንታይ ይንገር? ንምንታይ እዩ ዝንገር? ፖለቲካኹም ባዕልኹም ተወዳድኡ። ንሕና ንድግፎ ፓርቲ የብልናን። ኩልኹም ኢኹም ደቅና ወዲእኹምዎ። ሓደን ክልተን ኣይተረፈን። ኣደ ጀጋኑ ኢኹም፣ ኣደ ተጋደልቲ ኢኹም እናበልኩም ግን ንዓና ውሽጣ ውሽጢ ተንብዑና ኣለኹም። ሃያ ሽግ ወያናይ ኣይትፈልጥን? እዞም ክልተ ክልተ ደቃ ጠዋሪ ስኢና ክልቲኦም ደቃ ተሰዊኦም እኮ ኣብ ገዛ ክራያ ትጓሓፍ ዘላ። እ? ምሳኻ ኣብ ቀበሌ ዝሰርሓ ግን ቀበሌ ሒዘን ቢራ ይሽቅጣሉ ኣለዋ። እዚ ድዩ ምሕደራኻ? ተደጋጋሚ መፂና ነጊርናካ። ሓደ ሓደ ሰባት ተረፍሪፎም ኣይትበል ኢሎምኒ። ዋሞ ኣነማ ክብል እየ። ተረፍሪፎም ጥራሕ ኣይኮነ። ኣይ ተረፍሪፎም ኣይትበል ዝብሉኒ ዘለዉ ንምንታይ ከም ምዃኑ ግን ዘይርዳእኒ ከይመስለኩም። ኣቦ ኣሎ ኣዶ ኣላ። ይርዳእኒ እዩ ናይ ኣቦ ሓዘን፣ ናይ ኣቦ ሓዘን፣ ናይ ኣደ ሓዘን ይርዳእኒ። ኣቦ ዓው ኢሉ ከይበኪ መከራ ኮይንዎ፣ ኣደ እውን ከምኡ ንመን ንባዕላ መሊሱ ዝትኩሰላ ዘሎ ውላዳ ኮይንዋ ጨኒቕዎም ከም ዘለዉ ወለዲ ይርዳእኒ። ግን ተረፍሪፎም እዮም። ስለዚ ከይትርፍረፉ ደቅና ተመለሱ ንኽብሉ ሓቂ ክፈልጥዋ ኣለዎም። ባዕሎም ቀቲሎም ኣሓሲብካ ኣለኻ ንስኻስ ወያነ ወያነ የተሓሳስባኻ ዝመስል እንዳበሉ ብጥይት ዝብልዎም እውን ብዙሓት እዮም። ስኢሉ ቀልዲ ኣይኮነን። ደቅኹም ደዊልኩም ሕተትዎም ኣለዉ ዶ? እቶም ሸፋቱ ኮይኖም ንትግራይ ገጽ እናተኮሱ ዝሞቱ ሞት ከልቢ እዩ። ሕጂ እውን ኣይትጠራጠሩ። እቶም ተረፍረፉ ሞት ከልቢ እዩ። ርግጽ እዩ ኣነ እውን ይሕመኒ ይትረፍ ዶ ወላዲ ተጋሩ ስለ ዝኾኑ። ተጋሩ ኣብ ክንዲ ናብ ልምዓት፣ ተጋሩ ኣብ ክንዲ ናብ መኸተ እሞ ዓድኻ መሬትካ ክተምልስ፣ መሬትና ከይምለስ ነንባዕልና ክንቃለስ ከለና፣ ክንዋጋእ ከለና ዘይሕመኒ ከይመስለኩም። ግን እንዳሓመካ ኣይትነብርን። እዚኣቶም ባንዳታት እዮም፣ ግዙኣት እዮም፣ ዕሱባት እዮም። ሰሎሙን ሃይለ እንታይ ኢሉ ተዛሪቡ መሲልኩም ደቂ ዓበይቲ? ኣብ ዝኾነ ኢንተርቪው ማለት እዩ። ኩሉ ግጥምታተይስ ኣብ ሓቀኛ ህይወት ተመስሪተ እየ ዝጽሕፎ ኢሉ። እና ሓደ ግዜ እንታይ ኣጋጢሙ መሲልኩም? ደርፍታት ብዙሕ ቪድዮ ይለቅቕና፣ ካብኡ ፌመስ ይኸውን፣ ብዙሕ ቪው ይረኣየል ማለት እዩ። ብኡ ኣንጻር ብዙሕ ቅርሺ ተኸፊልዎ፣ በቃ ናይ ባዕሉ ገዛ ቅርሺ እውን ብዙሕ ቅርሺ እዩ ነይሩ። ካብኡ ሓዳር ክገብር ወሲኑ፣ ሓዳር ይገብር ሰበይቱ ኣምጺኡ። ካብኡ ብድሕሪኡ ሓዳር ገይሩ ጽቡቕ ህይወት እናነበረ ከሎ፣ ኣጋጣሚ ናይ ምውላድ ችግር የጋጥሞ እና ሕክምና ይኸድ። ብተፈጥሯዊ ምኽንያት ማለት እዩ፣ ክትወልድ ኣይትኽእልን ይብሉ። እና እንታይ ኢሉ ጽሒፉ፣ እንታይ ኢሉ ወይ ደሪፉ መስለኩም ደቂ ዓበይቲ? ዓለም ጎደል እዩ። ልበይ ኣይትሸበር፣ ንቑሩብ ግዜና ንነብር። ዓለም ጎደሎ እያ። ልበይ ኣይትሸበር፣ ንቑሩብ ግዜና ንነብር። እቲ ህዝቢ እንታይ ይስራሕ ኣሎ ይፈልጥኒ። በቃ ኣብ ርእሲ ኢሳያስ ዘሎ ሰብ ኣይፈልጥኒ። ኣብዚ ይፍክሩ እዮም ዘለዉ። በቃ ወዲ በሻሻ ተመፂኡ ኢትዮጵያ ክትበርዓም እያ፣ ትሕቲ መሬት ከተብል እያ፣ ገለ መለ እዮም ዝብሉ። ኣብ ርእሲ ኢሳያስ ዘሎ ኢትዮጵያ የሕፍሮም። ኣነ ኢትዮጵያዊ እየ፣ ንኢትዮጵያ እየ ዝደሊ። ንስኹም ትፍክሩ ኣለኹም ኣንቱም ደቃሉ። ንዓና እኮ ኢለቶም ኤርትራውያን። ንሕና ዓባይ ኢትዮጵያ ኢና ንደሊ። እስኹም ትፍክሩ ዘለኹም እቶም ደናቑር ኢሉስ ብሕፍረት ከምዚ ይብል ማለት እዩ። ኣንጻር ዕላምኡ ከዱ ኣለዉ ማለት እዩ። እምበር ክሕጎስ ከሎ ሓደ ፕሬዚደንት ከምዚ ኢኻ ከምዚ ክብል ኢኻ ትደልዮ፣ ማለት ትጽበዮ። ከምዚ እንድሕር ተኢሉ ሓፊሩ ኣሎ ማለት እዩ። ኣቤት ሓቂ ልበይ ዘሎ ተትርእይዎ። ኣቤት ኣንቱም ደናቑር ኤርትራውያን። ስጋ መዓስ እየ ክላገጸልኩም ክነብር? ዓው ኢለ ተዛሪበልኩም ተጣቕዑ። ልክ የለን ክብለኩም ከሎ እልል ትብሉ። ማይ ተለኮትኩኹም ኣይትሰምዑ። መብራህቲ ተለኮትኩኹም ኣይትሰምዑ። ከም ኩርኩር፣ ከም እንስሳ ሰሪዐ ባነ ተዓደልኩኹም ኣይትሰምዑ። ብኬላን ወዲ ኬላን ልኩት ተበልኩኹም እሺ ሕራይ ትብሉ። ደም ከፊልኩም ማይ ተዓፀኹም እሺ ሕራይ ትብሉ። ኣብ ቴሌቪዥን መፅአ 35 ዓመት ሓቂ ተተዛረብኩም ኣይትሰምዑ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ምችኹም።